سلام طعنا هبلنا خورات تخطتلتو هورن برس ميديا ابز قرابه اوان بالعلوه امرار حبل صغنا بارتي تكنغيمو زقربه تنتنا سقات لونان استراتيجياوي مفتحتاتن زبل ازي مستراو زخونه سند اب ايدنا بصيحلو زي بቋንቋ አምሃርኛ ተጻፈ ሰነድ መንግስት ኢትዮጵያ ካውሽጥን ወጻእን ተደቀኑሉ ሓደጋታት ብፍላይ ድማ ምስ ህወሓት ሻዕቢያን ፋኖን ሱዳንን ዘለዎ ዝተሓላለኸ ውጥረት ብዝርዝር ይትንትን ንሕና ድማ ከም ወትሩ ነታሪኽናን እዋናዊ ፖለቲካ ዘዋናን በመቅዳም ነዚ ሰነድ እዚ ካብ አምሃርኛ ናብ ትግርኛ በመትርጓም ንዓኹም ክነቅርብ ተዳሊና ኣለና እዚ ትንተና እዚ ንመጻኢ እታ ሃገርን ዘዋቀርና አፍሪካን እንታይ ይሕብር توم استقامت استراتيجية ومفتاحات انت ايوم كنرئينا مسانا صنحو بلصقنا بارتي ويكا بروسبوريتي بارتي سقاتن هلونان استراتيجيوي امرستات مفتحن نلعلوت امرارحة بارتنان منقسن استدالو اواناوي ناي غنغام سند لكاتيت كلتشحن 18 አዲስ አበባ ይብል ቀዳማይ ምዕተዊ ሓደ ነጥቢ ሓደ ካብ ጫፍ ዓወት ናብ ኣፍ ደገ ህልውና ብልጽግና ፓርቲ ካብ ዝምስረታት ሒዙ ንኢትዮጵያ ካብ ዝሓለፈ ናይ ጭቆና ስርዓት ኣውፅኡ ናብ ሓዱሽ ምዕራፍ ዲሞክራሲን ኢኮኖሚን ንምስጋር ዝገበሮ ጉዕዞ ብዓወታት ዝተመልአ እዩ ኣብ ዝሓለፈ ሂደት ዓመታት ዓበይቲ ናይ ልምዓት ፕሮጀክታትን ብምዝዛም ኣታዊ መንግስቲ ብምዕባይን ህንጸት ግድብ ሕዳሰን ናብ ዘይሕለፍ ብርኪ ብምጽሕን ንኢትዮጵያ ሓዱሽ ተስፋ ምዃኑ ብግብረር እዩ ብፍላይ ድማ እዋን ኩናት ሰሜን ዘጋጠሙ ዓለማውን ውሽጣውን ናይ ጥፍኣት ውጥናት ብወተሃደራውን ዲፕሎማስያውን ብልሓት ብምፍሻል ንውዕሊ ሰላም ፕሪቶሪያ ምውቃዕና ናይ ኣመራርሓና ብስለት ዘረጋግጽ ዓብዪ ዓወት እዩ ይኹን እምበር ሕዚ ዘለናሉ እዋን ነዞም ብደምን ዓጽምን ዝተሃነጹ ዓወታትና ካብ መሰረቶም ክንቀሉ ዝኽእሉ ሓደስትን ዝተሓላለኹን ስጋኣታት ዝተረኣዩሉ እዩ እቶም ዘመዝገብናዮም ዓወታት ኣብ ጸላእትና ቅንዕን ናይ ጥፍኣት ተልእኾን ቀስቂሶም እዮም ቀደም ብተነጸሊ ይንቀሳቐሱ ዝነበሩ ናይ ውሽጥን ናይ ወጻእን ሓይልታት ጥፍኣት ሕዚ ስርዓት ብልጽግና ምእላይ ኣብ ዝብል ሓበራዊ ዕላማ ተኣኪቦም ምህላዎም ንቐጻልነት ስልጣንና ኣብ ሓደጋ ወዲቖሞ ይርከብ እዚ ሰነድ እዚ ፓርቲና ዘለዎ እምነት ካብ ላዕለዋይ ናይ ፖለቲካዊ ድሕንነት ሚዛን ንምግምጋም ዝተዳለወ እዩ ኣብዚ እዋን ካብ 4 ኩርናዓት ዝተደቀነልና ሓደጋታት ምትሳእ ህወሓትን ላዕለዎት ኣካላት ትግራይን ስትራቴጂያዊ ጥምረት ሱዳንን ግብፅን ምቕስቃስ ፋኖን ኣብ ክልል ኣምሓራ ቀጥታዊ ተዘዋዋርን ኢድ ምእታው ሻዕብያን ብሓባር ተዋሂዶም ነዚ ስርዓት ንምፍራስ ተላዒሎም ኣለዉ እዞም ሓይልታት እዚኦም ነቲ ዘለና ናይ ዲፕሎማሲ ሃጓፋትን ናይ ውሽጢ ኣመራርሓ ድኽመታትን ከም ጽቡቕ ኣጋጣሚ ይጥቀሙሉ ኣለዉ ስለዚ እዚ ስትራቴጂያዊ ሰነድ ነዞም ሓደጋታት ብኸመይ ብዝረቐቐን ፖለቲካውን ድሕንነታውን ብልሓት ክንምክቶም ከም ንኽእል ዝርዝር መምርሒን ተግባርን የቕርብ ካልኣይ ትንተና ስትራቴጂያዊ ስጋኣታት 2.1 ህወሓትን ፖለቲካዊ ወተሃደራዊ ላዕለዎት ኣካላትን ትግራይ ኣብ ፖለቲካ ትግራይ ዝተረኣየ መዋቕራዊ ምፍሕፋሕን ንብልጽግና ፓርቲ ስትራቴጂያዊ ዕድልን ሓደጋን ሒዙ መጺኡ እዩ እቲ ብጌታቸው ረዳ ዝምራሕ ጉጅለ ካብ መዋቕር ህወሓት ተባሪሩ ወፂኡ ኣብ ኣዲስ ኣበባ ስምረት ዝተባሃለ ፓርቲ ምስራቱ ኣብቲ ክልል ዘሎ ሚዛናዊ ሓይሊ ናብ ወገን ደብረጽዮን ገብረ ሚካኤል ከም ዝዛዙ ገይርዎ እዩ ስምረት ንመንግስቲ ፌደራል ወተሃደራዊ ስግምቲ ክወስድ ምሕታቱ ንፕሮፓጋንዳና ጽቡቕ እኳ እንተኾነ ብውሽጢ ግን ሓደጋ ኣለዎ ህወሓት ነዚ ተጠቒሙ ንጉጅለ ጌታቸው ከም ከዳዓት ብምምሳል ኣብ ህዝቢ ትግራይ ዘለዎ ድጋፍ የስፋሕፍሕ ኣሎ ብተወሳኺ ህወሓት ምስ ካልኦት ዕጡቓት ከም ፋኖን ሻዕብያን ስትራቴጂያዊ ምትእስሳር ናይ ምፍጣር ዕድሉ ሰፊሕ ብምዃኑ ንዓና ኣብ ጸጋሚ ኩነታት የውድቐና 2.2 ሱዳን አልቡርሃን ስትራቴጂያዊ ምትእትታው ግብፅን ለውጥ መልክዕ ኩናት ሱዳን ንመንግስትና ዓብዪ ናይ ወፃኢ ስጋኣት ኮይኑ ኣሎ ዓወት ሰራዊት አልቡርሃን ወይ ከዓ ኤስኤኤፍ ነታ ቀጥታዊት ጸላኢትና ዝኾነት ግብፂ ክሳብ ኣፍ ደገ ደንበርና ሒዝዋ መፂኡ ኣሎ ግብፂ ንአልቡርሃን እትህቦ ዘይተገደበ ደገፍ ንሱዳን መፈልፈሊት መላማመዲትን ማእኸል ተቃወምቲ ኢትዮጵያ ይገብራ ኣሎ አልቡርሃን ኣብ ጉዳይ ህዳሴ ካብ ዘለዎ ጽኑዕ መርገጽ ብተወሳኺ ምስ ግብፂ ኮይኑ
ኣብ ኢትዮጵያ ለውጢ ስርዓት ወይ ከዓ ሪጅም ቼንጅ ንምምጻእ ሚስጥራዊ ስምምዕነት ከም ዝገበረ ሓበሬታ ድህንነት የመላኽቱ። ሰለስተ ፋኖን ምንቅስቓስ ዕጡቓት ክልል ኣምሓራን ምንቅስቓስ ፋኖ ኣብ ክልላዊ ግጭት ሓሊፉ ንመሰረት እዚ ስርዓት ዘናውፁ ሃገራዊ ስግኣት ኮይኑ ኣሎ። እዚ ሓይሊ እዚ ቀደም ወሳኒ ደጋፊና እኳ እንተነበረ ሕዚ ግን ቀዳማይ ጸላኢ ድሕንነትናን ኮይኑ ተሰሊፉ ይርከብ። ሓደጋኛነቱ ድማ ካብ ጫካ ኣብ ዝግበር ኩናት ሓሊፉ ኣብ ከተማታትን ገጠርን ዓሚቕ ናይ ህልውና ተቆርቋሪነት ስምዒትን ብምፍጣሩ እዩ። እዚ ድማ መዋቕር መንግስቲ ኣብቲ ክልል ከይሰርሕን ምእካብ ግብሪ ቀረፅን ገይርዎ እዩ። 2.4 ሻዕብያ ወይ ከዓ ኤርትራ ካብ እስትራቴጂያዊ ዕርክነት ናብ ስግኣት ህልውና እቲ ኣብ እዋን ኩናት ሰሜን ዝነበረ ወተሃደራውን ፖለቲካውን ኪዳን ኣውቂዑ ሕዚ ሻዕብያ ንውድቀት እዚ ስርዓት ብቐዳምነት ይሰርሕ ምህላው ሓበሬታታት የመላኻኽቱ። እዚ ጽልእ እዚ ብፍላይ ድማ መንግስቲ ሕቶ ኣፍ ደገ ባሕሪ ግዚኡ ብዘይቦትኡ ንምልዓሉ ስዒቡ ዝገደደ ኮይኑ ኣሎ። ሻዕብያ ሕዚ ንዕጡቓት ፋኖን ብሎጂስቲክን ስልጠናን ብምሕጋዝ ንወተሃደራዊ ዓቕሚ ፌደራል የዳኸሞ ኣሎ። ምስ ኣል ብርሃንን ግብፅን ብምዃን ድማ ንኢትዮጵያ ናይ ምኽባብ ስራሕ ይሰርሕ ኣሎ። ሳልሳይ ሓሳባት መፍትሕን እስትራቴጂያዊ መምርሕታትን 3.1 ምፍልላይን ምክፍፋልን ጸራእቲ ስትራቴጂክ ዲኮፕሊንግ መንግስቲ ነዞም 4 ሓይልታት ብሓንሳብ ክገጥሞም ስለ ዘይኽእል ብሕታዊ መማረፂና እስትራቴጂካዊ ምክፍፋል እዩ። እዚ ድማ ኣብ መንጎ ጸላእትና ዘሎ ናይ ታሪክን ጥቕምን ግጭት ተጠቒምካ ንሓደ ካብቲ ካሊእ ናይ ምፍልላይ ጥበብ እዩ። ኣብ መንጎ ትግራይን ኣምሓራን ነቲ ሓበራዊ ጽልኢ ዝብል ትረኻ ብምስባር ብፍላይ ኣብ ጉዳይ ወልቃይትን ራያን ዘለዎ ዘይተዓረቐ ፍልልይ ዳግም ክቕስቀስ ይግባእ። ኣብ ምንቅስቓስ ፋኖ ኣብ መንጎ ኣመራርሕኦም ናይ ጥቕምን ስልጣንን ሽኩቻ ከም ዝፍጠር ብምግባር ንገሊኦም ብምስጥር ብምድላልን ናብ ሰላማዊ መንገዲ ምምጻእ። ኣብ ወጻኢ ሓይልታት ንሱዳንን ብዲፕሎማስያውን ኢኮኖምያውን ረብሓታት ብምስሓብ ካብ ጽልዋ ኤርትራን ግብፅን ምውፃእ። 3.2 ቅዲ ርከብን ኮሙኒኬሽን ብህፁብ ምቕያር እቲ ዝዓበየ ብድሆና ሕፅረት ብረት ዘይኮነስ ልቢ ህዝቢ ናይ ምቕያር ዓቕምና ምድኻሙ እዩ። ስለዚ ቁፅፅር ኣመራርሓ ላዕለዎት ሓለፍቲ ሰራዊትን ፖለቲካን ንህዝቢ ዘቆጥዕን ዘቃልልን ዘረባታት ከም ክንድምስሰኩም ኢና ወይ ከዓ ጃውሳ ከየስምዑን ክእገዱ ይግባእ። ሓዱሽ ትረኻ ካብቲ ሰልችዩ ዘሎ ዓበይቲ ፕሮጀክታት ወፂና ንህዝቢ ሓበራዊ ስግኣት ወይ ከዓ ፊር ኣፒልስ ክእክብ ብምግባር ጸላእቲ ወፃኢና ሃገር ከፍርስዋ ብዝብል ስምዒት ካብ መንግስቲ ጎኒ ከም ዝስለፉ ምግባር። ጽልዋ ማሕበራዊ ሚድያታት ነተጽዕኖ ፈጠርቲ ወይ ከዓ ኢንፍሉንሰርስ ብጥቕምን ብምሓዝ ናይ መንግስቲ ኣጀንዳታት ከም ነፃ ሓሳብ ገይሮም ክዝርግሑ ምግባር። 3.3 ጉዳይ ኣፍ ደገ ባሕሪ ናብ ዲፕሎማስያዊ መስመር ምምላስ እዚ ሕቶ እዚ ብስትራቴጂያዊ ደረጃ ናይ ቀዳምነት ወይ ከዓ ፕራዮሪቲ ጌጋ ነይርዎ እዩ። ስለዚ ነቲ ስርዓት ካብ ተኣትይዎ ዘሎ ከበባ ንምውፃእ ነቲ ኣጀንዳ ካብ ወታደራዊ ፈኸራ ኣውፂኻ ናብ ረቂቕ ዲፕሎማሲ ምምላስ ግዴታ እዩ። ነቲ ወተሃደራዊ ኣመራፂ ዝብል ትረኻ ብምእላይ ምስ ጎረባብቲ ሃገራት ዘለዎ ጥሪ ምህዳእን ንህልውናና ስርዓት ወሳኒ እዩ። 3.4 ምስ ሱዳን ወይ ከዓ ኣልቡርሃን ዘሎ ርክብ ዳግም ምሕዳስ ምስ መንግስቲ ኣልቡርሃን ዘሎ ርክብ ብህፁፅ ክሕደስን ካብ ሕቕፊ ግብፂ ነፂልካ ክወፅእን ይግባእ። ጸላእየይ ዓርከ እዩ ብዝብል መትከል ምስ ኣልቡርሃን ምስጢራዊ ዝርርብ ክጅመር ኣለዎ። ሱዳን ነቶም ኣብ ዶባታት ዘለዉ ተቃወምቲ ሓይልታት ብፍላይ ድማ ፋኖን ሻዕብያን ዝጥቀሙሉ መስመር ክትቆፃፀር ስምምዕ ክግበር ይግባእ። እዚ ድማ ነቲ ብወገን ምዕራብ ተደቂኑ ዘሎ ስግኣት ብዲፕሎማስያዊ መንገዲ ንክፍታሕን ይሕግዝ። 3.5 ውሽጣዊ ስኒትን ብቕዓትን ኣመራርሓን ምርግጋጽ እቲ ስግኣት ካብ ወፃኢ ጥራይ ዘይኮነስ ካብ ውሽጣዊ ድኽመት ኣመራርሓና እውን ዝምንጩ እዩ። ስለዚ ድማ ናይ ኣመለኻኽቲ ሓድነት ኩሉ ላዕለዋይ ኣመራርሓ ኣብዞም ተቐሚጦም ዘለዉ ስትራቴጂያዊ ኣንፈታት ሓደ ዓይነት መረዳእታ ክህልዎ ይግባእ። ምጥንኻር መዋቕር ድሕንነት ኣብ ውሽጢ መሳርዕ መንግስትን ፓርቲን ዝርከቡ መታለልቲ ወይ ምስ ተቃወምቲ ርክብ ዘለዎም ኣካላት ተፈልዮም ስጉምቲ ክውሰደሎም ይግባእ። ኣገልግሎት ህዝቢ ኣብ መንግስቲ ዘለዎ እምነት ንኽምለስ መሰረታዊ ኣገልግሎት ከም ምግቢ፣ ማይ፣ መብራህቲ ወዘተ ብዝበለፀ ንኽቐርቡ ትኹረት ክወሃቦም ይግባእ። ኣብ መወዳእታ ድማ ፓርቲ ብልፅግና ከም መደምደምታ ኢሉ ዘቐመጦም ድማ ከም ዝስዕብ ኣዳሊናልኩም ኣለና።
ኣብ ዙርያና ተደቂኖም ዘለዉ 4 ናይ ጥፍኣት ሓይልታት ህወሓት ኣለ ብርሃን ፋኖን ሻዕብያን ብተናፀል ዘይኮነስ ብቕንጅት መሰረት እቲ ስርዓት ምፍራስ ይሰርሑ ኣለዉ እዚ ምስጢራዊ ከበባ እዚ ብኣጋጣሚ መፀ ዘይኮነስ ንውሽጣዊ ድኽመትና ዲፕሎማስያዊ ሃጓፋትን ተገን ብምግባር ዝተፈጠረ እዩ ይኹን እምበር ፓርቲናን መንግስትናን ቀደም ዝነበሩ ዝዓበዩ ፈተናታት ብዓወት ከም ዝተሰገረ ኩሉ ሕዚ እውን ነዚ ሓደጋ ናይ ምቕልባስ ሙሉእ ዓቕሚ ኣለዎ እዚ ዓቕሚ እዚ ተግባራዊ ክኸውን ዝኽእል ግን ኣመራርሓ ካብቲ ዝሓለፈ ዓወት ብዝመፀ ምዝንጋዕ ወፂኡ ነቲ ዘሎ ሓደጋን ብቕንዕና ብትብዓትን ክገጥሞ ከሎ ጥራሕ እዩ ቀደም ሰዓብ ፀላእትና ብምፍላይ ስልቲ ርክብና ብምቕያርን ዲፕሎማስያዊ ስራሕቲ ብምስፋሕን ህልውና ስርዓትናን ሓድነት ሃገርናን ክነረጋግፅ ይግባእ ለካቲት 2018 ዓመተ ምህረት አዲስ አበባ ይብል ክቡራት ተኸታተልቲ ሆርን ፕረስ ሚድያ እቲ ካብ ላዕለዎት ኣመራርሓ ብልጽግና ፓርቲ ዝመንጨወ ምስጢራዊ ሰነድ ዝሓዘ ትሕዝቶ እዚ ይመስል ነይሩ እዚ ትንተና እዚ መንግስቲ ኢትዮጵያ ኣብ ከመይ ዝበለ ፖለቲካዊ ማዕበል ይሕመስ ከም ዘሎ ዘርኢ መስትያት እዩ ንስኻትኩም ብዛዕባ እዞም ተነፂሮም ዘለዉ ስጋኣታትን ዝተቐመጡ መፍትሕታትን እንታይ ትብሉ እዚ ስትራቴጂ እዚ ንኢትዮጵያ ካብ ትገጢምዋ ዘሎ ከበባ ከድሕንዋ ይኽእሉ ዶ ርእይቶኹም ኣብ ታሕቲ ኮመንት ሴክሽን ክሰዱልና ነተባብዕ ታሪክናን ሓቅን ቀርኒ ኣፍሪካ ብዝበለፀ ንምፍላጥ ነዚ ቪድዮ ላይክ ምግባር ንቻናልና ድማ ሰብስክራይብ ምግባር ኣባል ቤተሰብናኹኑ ብኻሊእ ኣገዳሲ ትሕዝቶ ክሳብ ንራኸብ ሰላም ቀኒዩ